أجخوا تقعس عربي تمالي صباحي متسعي أبرتع خعي تقوه خطري كسكسو يأمرو فيدالات كم زرعي حدش نقر فتر كتكون تتصوعي كنعلكات أمت رئن قدميخا عينخا قوانيو حرب لبخا أبو بتصح عبزن كلخا حبر قيرولو زهسس تسفخا نبرا مسجزيه نون الجو تبلو حدش جزيه فتر إذا يتحولو ندحري تايت الجلس ما أزن كحلو وركتنا عملا تبصتنا عملو حيل خبر برو كي تخور ميلو يحنك هيوت زامر عدكا حرايلكا تس اختب لكا سمعيو بهجا تسكيتا يسعركا تمالي دكيسكا لو متدكسكا صباح كن كي تدكس متان كوك حالكا أب أسركا اللي هو جنين مسعينا بروهيو وعز هيوت من السيوهان السلطان حقوس كاب عدشان تصورنا كساب كتما فيكتوريا كندا نزانتا من السيوهان السلطان حقوس كتصحف تماهراي زنبر نرس سولومون برهي كاب كندا مسحبرني كي وعالكو خي حادركو نجر رخي بيو مش جون دقايق علينا مسحب ملؤ زخون زانت هيوتا لو لعلو خلقن مقللن بهزبلن من السيو أبقى صالي بملكع مسحف كتصحف زقبو حق أني هيوت سلازغوني نلومي كاب عدشانت دك لفاي صورنا سوا تقراي عد حريش كارتوم كفرة بن وليد ترابلس ليبيا فيكتوريا كندا جيرمن كيغالي رواندا ليفربول عد إنجليز حلو هيوت أحد ربيله نباخون كوبوليه سناي مكتتال يوهانس السلطان حقوس أبتنونو أصوبات صورنا مسنو أصوب عد قيح زراخ مسمر تدوكينا أبزلا أبتحت من محدار كباب درج أنز ترنف شوعات عدتات حانت زخونت عدشانت استبهالت عديو توليدن عبين هسام كوينو ناي مبعتا درجات مرتخ جمرن كالو أما بعتا بيت مرتدك لفاي استمهار الجون أي ما خلاي درجات مرتن مقتصال نما يوراي ما خلاي درجة بيت مرتي حدا لبك عيزو إتن زي دلدل أقار رجون مستبناي حرستاين أبراز من رحيوت سدرات دميرو مشاقولتن سكفتان سنك أن حرج إنك وتصيركا جزات خاريخا نايكالاي درجات مرتن ممهر دحر سلست عمت نبحوص ختمات أورانا خجع عزقدم كنا نفلم أوان دما بزي سدرا جينا أمن سنتو مسبوز حبودهوتات نبرا كفاتت جمرة أبحوص ختمات أورانا تشعي كفلي ممهر جمرة من سي يوحنس ناينقوه إبرة مهيرو نايد حرق أدري أبستخاري جزا خوف كبل وين أبزي تدلي نجارات كل الكبل أي مرتسأل نمعلتاو بدهوتات هيوتك ألس أبحاد اندا ملحمي حاسين اندا فاقرو أو حقوق أبابل موياخ مهار مرتسأ تمرتن سراحنا وهايد نما أبحاد إروان نفسو خخل جمرة بوزحيت أنحن وتوتوخ محايش لزخالة كابس درابيتو هالختي نجارات ممتع قديفو كابس درابيتو هالخت نجارات ممتع قديفو نفس درابيتو خبتصح خيدن كله أصبي زحيزو مخاد جمرة صورناني يوحنسن أصبيقوم كوانت تسامعون عسرت حدا خفل دروزازي مثل نبرجن عسرت خلت خفل تمرتون مقصال وتهدروا تعليمنا مفصام عم بل إسران شو من تنزوريا أبكل تشعر عسرت 4 سوات رأيو أب سوا زحلفة مكرو خم حدا معرف بعزه وتزرعي جون كاب سوا مستملسة أبكل تشعر عسرت حمشن كاب صورنا نبتي بزح كاب كبابي زير حاقة تقراي معسكر عد حريش تسد نتي أبصورنا أبتمكرو زطريو ناي فاقرو ميا دما بينوس عرب زنبر سلطنا خمهارو نايقات أممس ممصو عد الرخبة أبتي نشمونتو ورحس تقومت قلو معسكر إرتراوان سدتنياتات زنبر دما سلطنا بقبو زازيمو ناي سلطنا مسكر ورقة رخبة عيس أنحنقن ناب سودان قعزة أب كل تشان 16 ناب سودان كتما خارتم مقمق جمر جون أب حارن دا بيت مقبي فلما 5 راحتنيا صريت قصيلو خمدلو ستوعين زحول النجرات بمخان كبحاون أحاتون حول خيت تصبي نفسه خل جمرة وانا تتكال سروح ريو دموز وسخو مصبوز حساب دم خلال خيلو أي كأسألنجن دحرت شعته ورحي بمنجد سهرانا بلبيات بجسة جون أبربع ربع عامد كلتشن 10 شوعتن نبلبيا خو قعزن كله مصبوزات إرتراوان من أسيا دك هاجرو نبرة أما خفل جنزب كفرة سلام عاتيو ناي مدربة دا خفلي تزازيمو عمون قطم أبحانت عباي بتاح مستسحابي تاخو قعزو استدالو كم 250 كساب 260 زخونو ممات صوت من أسيات
ኣብ ቀዳመይቲ ሰሓቢት ምስ ሰመንያ ቴስዓ ዝበፅሑ ደየበ እቲ ጉዕዞ ብወሊድ ዝተባህለ ዘይሕጋዊ ኣሰጋጋሪ ስደተኛ ዝተወደበ ኮይኑ ኣብ ለካቲት 2018 ካብ ቢን ወሊድ ናብ ገንገን ባሕሪ ዝወስድ ጉዕዞ ነበረ። ጆን ከም ወትሩ ብሰላም ኣትዩ መንገዲ ባሕሪ ቅፅል ጾለት ገይሩ ብተድላን ፍስሃን ክጓዓዝ ጀመረ። ድሕሪ ዝተወሰነ ርሕቐት ግን እተን ብኺዳን እምነት ተጣሚረን ነቶም መናእሰያት ናብ ናይ መርከብ ጉዕዞ ከብፅሓ ብናእሽቱ መኻይን ሊብያውያን መሳርሕቲ ወሊድ ተዓጅበን ዝነበራ ከመድን ጓልን ተሰሓሒበን ዝጓዓዛ ዝነበራ ዓባይ ማኪናን ተሰሓቢታን ቃል ኪዳን ከኽብራን ኣፍላዕ ዕድመ ናይቶም መናእሰያት ኣሕዋትናን ኣሓትናን ኣብ ግምት ከእትዋን ኣይከኣላን። ሃንደበት ትርክበን ተቋሪፁ እታ ሰሓቢት ምስ ሙሉእ ተጓዓዝታ ተገልቢጣ እታ ተሰሓቢት ከም ዘላቶ ኣብ ቅድሚት ድፍእ ኢላ ኣብቲ እዋን ብዘጋጠመ ዘስካሕክሕ ሓደጋ ካብታ ሰሓቢት ብድምር ሽዑ ንሽዑ 18 ክሞቱ እንከለዉ ካብታ ተሰሓቢት ድማ ሓደ ተወሲኹ ካልኦት ብርክት ዝበሉ ድማ ከቢድን ፈኲስን መጉዳእቲ ኣጋጢሞዎም። ሽዑ ዘጋጠመ ሓደጋ ዝፈጠሮ ስምብራት ኣይርሳዕን። ጆን ሓደ ካብቶም ኣብቲ እዋን ከቢድ መጉዳእቲ ዓንዲ ሕቖ ዘጋጠሞ መንእሰይ እዩ። ድሕሪ እቲ ሓደጋ ብቕፅበት ኣብ ከባቢኦም ናይ መባእታዊ ክንክን ደገፍ እኳ እንተረኸቡ ኩነታት ጥዕንኡ ግን ኣብ ናይ ቃሕሰም ህይወት ነበረ። ዕድል ክገብር ኢልዎ መልእኽቲ ክብደት ናይዚ ሓደጋ ዝበፅሖም ኣባላት ዩንስኣር ኣምቡላንስን ደገፍን ብምልኣኽ ንኹሎም ናብ ዝሓሸ ሕክምና ወሰድዎም። 19 ካብ መጓዓዝቲ ጆን ድማ ሓመድ ኣዳም ክለብሱ ተፈጥሮ ኣዘዘ። ጆን ሓደ ካብቶም ብመንገዲ ዩንስኣር ሕክምናዊ ደገፍ ዝረኸበ ኮነ። ኣብ መበል 6 መዓልቲ ሓደጋ ኣብ ከተማ ትራብሉስ ኣብ ዝሓሸ ሆስፒታል መጥባሕ ተገበረ። ድሕሪ 6 መዓልቲ ድማ ናብቲ ብዩንስኣር ዝመሓደር መፅንሒ ስደተኛታት ምስ ብርቱዕ ቃንዙ ገዓዘ። ኣብዚ መፅንሒ ስደተኛታት ዝፀንሕዎ ኣሓትን ኣሕዋትን ነቲ ብዝኾነ ኣጋጣሚ ናይ ህይወት ዘይፈልጥዎ መንእሰይ ጆን ክሕግዝዎን ሰብኣዊ ርህርሆኦም ከበርክትሉን ጀመሩ። እቲ ዝነበሮ ቃንዛን ስቃይን ክትፅሕፈሉ ትኽእል ቃላት እውን ኣይርከብን። እቲ ንጡፍን ቅልጡፍን ጆን ኣብ ዓረብያ ኮፍ ኢሉ እቲ ኣብ ሰልፊ ሳዋ ዝተመርፀ ስጡም ቆመና ጆን ናብ ዓይኒ ምድሪ ክኸይድ ይኾን ዕለታዊ ንጥፈታት ንምኽዋን ብደገፍ ሰብ ኮነ። እዚ ኩሉ ደራዕ ዘጋጠሞ ጆን ቃንዝኡ ፀይሩ ወላዲቱ ኣደይ ፀጋ ቀሺ ርእሶም ከይሰምዓ ጉዳዩ ብምስጢር ከተሓዘሉ ንሓው ኣቦይ ቀሺ ሃብቶም ኣብ ጀርመን ዝነብር ንዓበይ ሓፍቱ ልችያ ኣብ ሕቡራት መንግስታት ኣሜሪካ ትነብር ሓደራ በሎም። ኣብዚ ናይ መፀበይ ስደተኛታት ልብያ ፃንሒቱ ብፍሉይ መንእሰይ ንሆምዮናስ ዝተባህለ ኣብዚ ሕጂ እዋን ኣብ ዓዲ እንግሊዝ ከተማ ሊቨርፑል ዝነብር ሓው ዘራየ ምክንኻንን ሓልዮትን ፍጹም ኣይርስዖን። ለከ ኣደኻ ወይ ኣቦኻ ዝህበካ ሓው ጥራይ ኣይኮነን ሓውካ ብምባል ድማ ንድሕሪ ተመሊሱ የስተንትን። ኣብ ሊብያ ለካቲት 2018 ሓደጋ ዘጋጠሞ ጆን ኣብ መወዳእታ ጥቅምቲ 2019 ናብ ሳልሳይ ሃገር ናብ ካናዳ ክጣየስ ዝሓሸ ሕክምናዊ ክንክን ክረክብ ተበገሰ። ኣብ ፈለማ መዓልቲ ወርሒ ሕዳር ድማ ኣብ ከተማ ቪክቶሪያ ዞባ ብሪቲሽ ኮሎምቢያ ትኺሉ ሕክምናዊ ኣገልግሎት ናብ ዝረኽበሉ ሆስፒታል ኣምርሐ። ኣብ ሳልስቲ ድማ ነርስ ሰሎሞን በርሀ ዝተባህለ ኤርትራዊ ምስ ክልተ ካልኦት ኤርትራውያን ረኸብዎ። ብድሕሪኡ ብዙሓት ዛንትኡ ዝሰምዑ ግን ድማ ዘይፈልጥዎ ሞራል ክህብዎ ብፋይናንስ ካልእን ክሕግዝዎ ናብ ገዝኡ ክውሕዙ ጀመሩ። ኤርትራዊ ማሕበረሰብ ኣብ ግዜ ፀገሙ ንዘርአየ ሓልዮት ድማ ኣድኒቑ ኣይፀግቦን። በቲ ዝተለገሰሉ ኩሉ ዓይነት ሓገዛት ፍናን ተሰሚዕዎ ዝሓሸ ጥዕናዊ ኩነታት ክፈጥረሉ ናብ እግዚኣብሔር ወትሩ ይፅሊ ነበረ። ጆን ናብ ካናዳ ኣብ ዝመፀሉ ግዜ ኣብ ልዕሊ ዝነበሮ ከቢድ ኣካላዊ ቃንዛ ኩነታት ኣየር ሓድሽ ሃገር ኣብቲ እዋን እቲ ዝነበረ ናይ ኮቪድ ብድሆ ተሓዋዊሱ ብብዙሕ ነገራት ተፈተነ። ኢዱ ግን ኣይሃበን። 9 ዋርሕ ምስ ገበረ ኣብ ህይወቱ ንኻልኣይ ግዜ ኣብ ካናዳ ድማ ንፈለማ እዋን መጥባሕቲ ክገብር ተዳለወ። ብሓይሊ ኣምላኽ ዕውት መጥባሕቲ ድሕር ምግባር ቃንዝኡ 80% ነከየ። ከኒንያት ቃንዛ ምውሳድ ኣቋረፀ። ኣብ ሆስፒታል ኮይኑ ድማ ነቲ ብኦንላይን ዝወሃብ ዝነበረ ናይ ቋንቋ እንግሊዝኛ ደረጃ 3 ትምህርቲ ምስ ጀመረ ኩሉ ነገራት ሕልሚ ጥራይ ኮይኑ ተሰምዖ። ቃንዝኡ ፀይሩ ዝሓሸ መጻኢ ከም ዘሎ ኣሚኑ ንፅባሕ ብተስፋ ተፀበያ። ካብ ግዜ ናብ ግዜ ኩነታት ጥዕንኡ ዝተመሓየሸ ጆን ኣካላዊ ምንቅስቓስ፣ ምሕንባስ፣ ስራሕ፣ ትምህርቲ ኮታ ኩሉ ዓይነት ናይ ህይወት ንጥፈታት ጀመረ። ዝበዝሕ ዕማማት ህይወት ባዕሉ ክፍፅሞ ተኸኣለ። ስብሓት ንእግዚኣብሔር ካብ ዓረብያ ናብ ምርኩስ መሓዝ ቀየረ። ኣብ ጉንበት 2020 ጀመሮ
ናይ ደረጃ ሳልሳይ ናይ ቋንቋ እንግሊዝኛ ትምህርቲ ድማ ኣብ ናሓሰ 2022 ደረጃ 9 ብምብጻሕ ዝድነቕ ዓወታ መዝገበ ጎኑ ጎኑ ድማ ብሓገዝ ኤርትራውያን ኣሕዋትን ኣሓትን ብሓፈሻ ብፍላይ ድማ ብወገን ነርስ ሰሎሞን በርሀ ማኪና ኣብ ምምሃር ብርሃንን ሃይልን ዝተባሃሉ ክልተ ብሩኻት ኤርትራውያን ድማ ሓላፍነት ወሲዶም ንመኪና ዝኸውን ፋይናንሳዊ ሓገዝ ካብ ጅቦኦም ኣለቂሖም ኣብ ምግዛእ ኣብ ዮሃንስ ተስፋን ቢሮም ናብ ዝበለጸ ህይወት ኣሰጋገርዎ። ጆን እውን ኣይሓምቐን ጻዕርን ሞራልን ሓዊሱ ብሓንቲ ምርኩስ እናተደገፈ ካብ ሞት ዝተረፈ ህይወት ናብ ዝሓሸ ብራኸ ተስፋ ኣደየቦ። ጆን ውዕለቱ ዘይርስዕ መንእሰይ እዩ። ኣብ ጀርመንን ሆላንድን ዝርከቡ ስድራ ቤት ሓውን ንሓፍቱን ምስ በጽሐ ነቲ ኣብ ህይወቱ ዓብዪ ኣስተዋጽኦ ዝገበረ ኣብ ሊብያ ዝከናኸኖ ዝነበረ መንእሰይ ነሆም ዮናስ ክርኢ ናብ ከተማ ሊቨርፑል ዓዲ እንግሊዝ ተጓዓዘ። ኣብ ገዝኡ ብምኻድ ድማ ምስገንኡ ብጽሐሉ። ጆን ነቲ ንዓመታት ብምስጢር ሒዝዎ ዝነበረ መጉዳእቲ ኣካላት ንወላዲቱ ንምንጋር ኣይተብዐን። ኣሕዋቱን ኣሓቱን ግን ናይ ስድራ ርክብ ኣብ ሩዋንዳ ከተማ ኪጋላ ክግበር ኣዶኦም ድማ ክመጻ ኣብ 2014 ሓደ ጽቡቕ ስድራ ቤታዊ መደብ ተወደበ። ጆን ምርኩስ ሒዙ ስለ ዝመጽእ ኣደይ ጸጋ ኸይስንብዳ ኣቐዲመን እቲ ኣብ ልዕሊ ጆን ዘጋጠመ ሓደጋ ቦቶም ኣቐዲሞም ናብ ከተማ ኪጋሊ ዝኣተዉ ኣባላት ስድራ ቤት ተዘንተወለን። ኣቦኡ ብህይወት ስለ ዘየለዉ ኩሉ ጸር ዝተሰከመ ኣደይ ጸጋ ምስ ጆን ወደን ድሕሪ 9 ዓመት ምስ ካልኦት ድሕሪ ነዊሕ ዓመታት ተረኸቡ። ጽቡቕ ስድራ ቤታዊ ግዜ ድማ ሕለፉ። ጆን ሓደ ጎኑ ዕረፈ። ናይ ቋንቋ እንግሊዝኛ ትምህርቱ ዝዛዘመ ዮሃንስ ምስ ሓዉ ሓለፎምን ምስቲ ፍጹም ዘይፈልጦ ግን ድማ ሰብኣዊ ሓገዝ ዘይበቆቐሉ ነርስ ሰሎሞን ብምምኻር ብዕቃቢ ሕሳብ ኣካውንታንቲንግ ብደረጃ ዲፕሎማ ክመሃር መደበ። ነዚ ክመሃር ግን ቁፅሪ ማትስ ክመሃርን ፈተና ድማ ክሓልፍን ዝማላእ ግዴታ ቅጥዒ ነይርዎ። ኣብ 4 ወርሒ ድማ ኣማሊእዎ። ኣብቲ ቋንቋ እንግሊዝኛ ክመሃረሉ ዝጸንሐ ኮሌጅ ትምህርቱ ብምቕጻል ፈለማ ብዲፕሎማ ክፍትን ኢሉ ዝጀመሮ ትምህርቲ ብዘይምስልካይ መቂርዎ ብምቕጻል ድሕሪ 4 ዓመት ብቐዳማይ ድግሪ ዕቃቢ ሕሳብ ኣካውንታንቲክ ንምምራቕ በቂዑ። እቲ ብዓረብያ ካብ ሊብያ ናብ ካናዳ ዝገዓዘ ጆን ደው ኢሉ ናይ መመረቕታ ክዳን ለቢሱ ሓዉ ብዝሓዛ ካሜራ ነቲ ፍጹም ዘይርኦ ዝነበረ ነገራት ብስራሕን ግብርን ዛዚሙ። ሚያዝያ 2026 ብዓወት መሰስ በለ። ኣገናዕ ጆን እንቋዕ ሓጎሰካ። ካብ ሓቀኛ ዛንታ መንእሰይ ዮሃንስ ሱልጣን ብዙሕ ምምሃር እከኣል እዩ። ጻዕሪ፣ ተስፋ፣ ጸሎት፣ ሰብኣውነት፣ ሕውነት፣ እምነት፣ ምትሕግጋዝ ወዘተ ምጥቃስ እከኣል እዩ። ጆን ንኹሎም ኣባላት ስድራ ቤቱ ንማሕበረሰብ ኤርትራ ኣብ ከተማ ቪክቶሪያ ካናዳ ብሓፈሻ ንመንእሰይ ዮናስ ንሆም ነርስ ሰሎሞን በርሀ ብርሃንን ሃይለን ብሓፈሻ ንኹሎም ስሞም ዝሰመየሙን ዘይሰመየሙን ናብ ዝኽበጽሕ እጃም ዘበርከቱ ልዑል ምስጋና ይብጽሓዮም ይብል። ኣብ ካናዳ ንዝረኸቦ ሕክምናዊ ደገፍ ናይ ትምህርቲ ዕድልን እውን የመስግን። ጆን እዚ ኣመዝጊብዎ ዘሎ ነዊሕን ፍጹም ምእማኑ ዘጸግምን ጉዕዞ መዘከርታ ነቶም ኣብ ለካቲት 2018 ብሓደጋ መኪና ኣብ ሊብያ ንዝሞቱ መጓዕዝቱ ከወፍዮ እንከሎ በዘጋጣሚ ኣባላት ስድራ ቤቶም ኣዕርኽቶም መማህርቶም መሳድቶም ብሞት ዝተፈልይዎም ጽንዓት ይሃብ ይብል። ዛንታ ዮሃንስ ዛንታ ብዙሓት ኤርትራውያን መናእሰያት እዩ። ቃንዛ ዮሃንስ ቃንዛ ብዙሓት ኤርትራውያን መናእሰያት እዩ። ብቓንዛ መናእሰያትና ንምልጋጽ ዝግበር ሓቐና ደው ክብል ይግባእ። ዓወት ዮሃንስ ዓወት ብዙሓት ኤርትራውያን መናእሰያት ኣብ ስደት ክኸውን ተሓጋጊዝናን ተሓቋቂፍናን ክንጓዓዝ ይግባእ። ዮሃንስ ንነብሱ ኮይኑ ንኻልኦት ንምሕጋዝ እውን ለርን ዊዝ ጆን እትብል ቋንቋ እንግሊዝኛ ኣብ ዩቲዩብ ዝምህረላ ቻነል ብምኽፋት ሓላፍነት ሕብረተሰብ ኣብ ምውፃእ እጃሙ የበርክት ኣሎ። ብውሕድ ሳብስክራይብ ብምግባር ነተባብዓዮ። ንጆን ሰናይ ዕድል እምንየሉ። ጠጥዕሙ መምህር ዮሴፍ ወርቀ ካብ ሃገረ ሽወደን። በዘጋጣሚ እውን ንሕና ከም ስቶሪ ፕሮዳክሽን እንቋዕ ሓጎሰካ ጆን ንሕና እውን ኣብዚ ቀንዲ ስራሕና ዛንታታት ዝወለዶ ንምስናድ ኢና ኣብዚ ተዋፊርና ዘለና። በዘጋጣሚ ንኹልኹም ተኸታተልቲ ስቶሪ ፕሮዳክሽን ዩቲዩብ ቻነል ናይ ሓውና ጆን ኣብ ታሕቲ ክገድፈልኩም እየ። ኣብ ከይድኩም ንጆን ሳብስክራይብ ብምግባር ከተተባብዕዎ ይምንየልኩም። ንኹላኹም ፈተውትን ኣዝማድን ቤተሰብን የዕርኽትን ጆን ድማ እንቋዕ ሓጎሰኩም። ብዓብዪ ኸኣኒ ጆን እንቋዕ ሓጎሰካ። ካብ ኣፍ ደገሞት ናብ ዝለዓለ ጥርዚ ዓወት ስለ ዝበፅሕካ ንስኻ ህያው ምስክር ናይ ዝወለዶ ኢኻ እሞ በዘጋጣሚ እንቋዕ ሓጎሰካ ንብል ስቶሪ ፕሮዳክሽን የቐኒየልና።
بصحيو رأيخا رأن متاي فتحيو حلفكا مدرخ تمالي من قد لومخا زبت صحيل للمسأرقيت أمرخا داق ما يحدثو زي ناي زمن رأسخا أي تبلني جزيه حالي في نايت مرتجزيه بعدل كنبري زحزك حيزة أي تبلني نافقوت كبيدني كاب عدي ريحقة أب كند تسفاج إنك تكوين سنك أب كند خابس موا خابسبات ريحقة كل فلت إيه نجير كاني إخا نيركات مالي مستع عندرا نيركات مالي أفعتا بقويلا نيركات مالي أبسأل ما تبشيلا نيركاوت مالي عبد فعاتا بكيلا كبير كابس أي كاب سدتا بسهرا انت حجقنا مدرخ فتيركا كل حالفكا يمسك زي مخيركا انت يدا حجي هسيسو تصفاخا بل سمعنا أنا خنقركا كم حاوكا خم زيقاخا قبتا حنفي فوتا قاديمو بعرات زبت حيلن ببهاق بتمنيت دحريت زرعي لنا بتقرميت فلات تمهار زي تفولت حتت بهاق خانيو بتعساي تقوتت دك أسكا سورو تقوعز برئيت بهاق خاخب كون أزمرا وخون سناي قوعي قلسو زمن كاب دبتر ببرعي أبنق حتى مركز رأن مسعي بهاق خاس عبو بصحيو ترأي كمنات كابتم